ቅድሚ CR7 ኢሉ ምጽውዑ፣ ቅድሚ ተፈላጢ ምዃኑ፣ ቅድሚ ናብዚ ለላዊ ሃፍቲ እዚ ምምጽኡ፣ ክርስቲያኖ ሮናልዶ ማለት ኣብ ሓደ ድኻ ዝኾነ ከባቢ ተወሊዱ ምስ ንእሽተይ ና ኩዕሾ ተጫዋቲ ናብ ምዃን ሕልሚ ዝነብር ሓደ ቆልዓ እዩ ነይሩ። ግን ናብዚ ናብ ኩዕሾ እግሪ ህይወቱ ዝወስድ መንገዲ ከም ዝተሓስቦ ቀሊል ኣይኮነን ነይሩ። ኣብ መንጎ ብመዓት መሰናኽላት ዝተዓጽየ መንገዲ እዩ ነይሩ። ሎማዓንቲ ነዋግዖ ታሪኽ ለይተነገረ ና ክርስቲያኖ ሮናልዶ ብዛዕባ ሓደ ድኻ ቆልዓ ኣብ መድርያ ዝተባህለ ናብ ፖርቹጋል ንእሽተይ ከተማ ዝተወለደ ቆልዓ ኢና ነዋግዕ። እንኳዕ ላብ ምስጌ ሪኣክትስ ዩቲዩብ ቻናል ብሰላም መጻኹም። ኣብዚ ቻናል እዚ ከምዚ ዝነገርኩኹም ዝተፈላለየ ዓይነት ህይወት ታሪኽ፣ ዝተፈላለየ ዓይነት ኩዕሾ ነክ ለገርም ታሪኻት ዝንገረሉ ቻናል እዩ። ከምዚ ዓይነት ቻናል ትፈትዩ እንድሕር ኮይንኩም ሰብስክራይብ ብምግባር ቤተሰብ ኩኑታ። ሕዚ ናብዚ ለምጸና ነገር ንኽድ። ክርስቲያኖ ሮናልዶ ዶስ ሳንቶስ ኣቬሮ የካቲት 5 1985 ኣብ መድርያ ዝተባህለ ናብ ፖርቹጋል ብድኽነት ትፍለጥ ዓዲ ተወሊዱ። ንክርስቲያኖ ሮናልዶ ኣቦኡ እንደገና ኣብ ዝኾነ ንእሽተይ ድርጅት ያው ከም ጸብሒ ምስራሒ፣ ከም ኮስታሪ ወይ እንደገና ከም ጽሬት ተቖጺሩ ይሰርሕ ነይሩ። ንክርስቲያኖ ሮናልዶ ኣቦኡ ካብ ንቤተሰቡ ምግቢ ምምጻእ ሓሊፉ ካሊእ ነገር ምንም ክገብረሎም ዓቕሚ የነበሮን። ብዚ ኣጋጣሚ እዚ እንደገና ንክርስቲያኖ ሮናልዶ ኣቦኡ ብጣዕሚ ካብዞም ሰታይ ዝበሃሉ ሰብኡት ሓደ ነይሩ። እና ሮናልዶ እዚ ህይወት እዚ ምስ ዝለሓልሞ ሕልሚ ከጋንዮ ዓብዪ ዝኾነ መሰናኽል ኮይንዎ። ግን ንሮናልዶ እዚ ነገር እዚ ኢዱ ከውህቦ የኸኣለ። ሮናልዶ ምስ ዝነበሮ ጻዕሪ፣ ዲስፕሊን፣ ዋላ ዕጥቂ ጫማ ኩዕሾ ይርከብ ኣብ መንገዲ፣ ኣብዚ ናብ ገዝኦም መንገዲ ላወፀ ኩዕሾ ብልኾነ ክቢ ነገር ሰሪሑ ምስ ኣዕሩኽቱ ሓሓሊፉ እንደገና በይኑ ኣብ ተራ ዝኾነ መንገዲ ይጫወት ነይሩ። እዚ ክርስቲያኖ ሮናልዶ ንኩዕሾ ክንደይ መስዋእቲ ከፊሉ ከም ዝረኸባ ለመላኽተና ነገር እዩ። ካሊእ ዓብዪ ሽግር እንደገና እንታይ እንደ መሲልኩም፣ ሮናልዶ ተጫዊቱ ገዝኡ ከይዱ ዘዕርፈሉ ምንም ዓይነት ነገር የነበረ። ከይድኻ ነብኡ ስራሕ ክሕግዞ እዩ፣ ከይዱ ክኹስትርዮ መንገዲ፣ ንንኡ ንስራሕ ነገር ክሕግዛ እዩ። እዚ ከይኣክል እንደገና ገዝኦም ንባዕሉ ጸቢብ እዩ ነይሩ። ሕሰብዎ፣ ኣርባዕተ ቆልዑ ምስ ክልተ ኣቦኦም ኣብ ሓንቲ ጸባብ ዝኾነ ገዛ ይነብር ነይሩ ክርስቲያኖ ሮናልዶ። ግን ቤተሰቡ ዋላ ሽሕሻዕ ድኻታት ይኹን እምበይ ና ሮናልዶ ሕልሚ ከዕንቅፍዎ ኣይደልዩ ነይሮም። ብዝለለዎም ዓቕሚ ንክርስቲያኖ ሮናልዶ ይሕግዝዎ ነይሮም። ክርስቲያኖ ሮናልዶ ገና ወዲ 8 ዓመት ናሃለየ ናይ መጀመርያ ክለቡ ኣንዶሪና ዝበሃል ኩዕሾ ክለብ ተቐላቒሉ እና ኣብኡ ወዲ 8 ዓመት ናሃለየ ኩዕሾ ምጭዋት ጀሚሩ። ግን እዞም ኣሰልጠንቲ ብዝርእይዎ ነገር ብጣዕሚ ተደሚሞም። ክርስቲያኖ ሮናልዶ ካብ ዕድሚኡ ንላዕሊ ከም ዝጫወት፣ ካብ ዕድሚኡ ንላዕሊ ሜንታሊቲ ከም ዘለዎ እናረኣዩ መፂኦም። ፍጥነቱ፣ ኩዕሾ ኣተሓሕዝኡ፣ ብቻ ኩሉ ብዝበሃል ደረጃ ኣደሚምዎ። እና ኸዚ እንታይ መሲልኩም፣ ክርስቲያኖ ሮናልዶ ከምዚ እናበለ እናሰልጠነ ኸዚ 12 ዓመቱ መሊእዎ እኒኦ። እና 12 ዓመቱ ምስ ገበረ ዓብዪ ዝኾነ ክርስቲያኖ ሮናልዶ ምስ ፕሮፌሽናል ኩዕሾ ዓለም ልጋነየሉ መንገዲ ተፈጢሩ። ብኸመይ ተይልኩም፣ እዞም ናይ ሊዝበን፣ ሊዝበን ትፈልጥዎ ኢኹም፣ ናብ ፖርቹጋል ካብዞም እኒአው ዝበሃሉ ኣብ መበል ቀዳማይ ዝስራዕ ክለብ እዩ ኣብ ፖርቹጋል። እና ሊዝበን ያው ቆልዑ ንምምልማል፣ ያው ክእለት ዘለዎም ቆልዑ ክምልምል ኣጋጣሚ ናብዚ ና ሮናልዶ ክለብ ይኸድ። እና ሮናልዶ ዓቕሙ ስለ ዝረኣይዎ ብዚ ኣጋጣሚ እሱ ስፖርቲንግ ሊዝበን ንምቅልቃል ዓብዪ ዝኾነ ዕድል የግኒ። ግን ኣብዚ እንታይ እኒኦ ሽግር መሲልኩም፣ ሊዝበን ካብ መድርያ ካብ ዝተወለደሉ ከተማ ልዕሊ 1000 ኪሎ ሜትር ተጓዒዝካ ኢኻ ትረኽቦ እዚ ከተማ እሱ። እና ናብኡ ንምኻድ ሕሰብዎ፣ ወለዱ ድኻታት እዮም፣ ኣብኡ ከይዱ በይኑ ዓርሱ ከመሓድር ኣይኽእልን። ክርስቲያኖ ሮናልዶ ኩልኹም ብለይ ትግምትዎ መንገዲ ንመጀመርያ ግዜ ቤተሰቡ ዝተወለድሉ ዓዲ ድሕሪት ሓዲጉ ጉዕዞ ናብ ሊዝበን ጀሚሩ። ግን ከም ዝተሓስብዎ ኣብ ሊዝበን ከይድካ ህይወት ቀሊል ኣይነበረን። ንግሆ ንግሆ ኩሉ ሻዕ ይበኪ ነይሩ። ምሸት ክድቅስ ከሎ ኩሉ ሻዕ ይበኪ ነይሩ። ሕሰብዎ፣ ገና ወዲ 12 ዓመት ቆልዓ እዩ ነይሩ። ወለዱ ይናፍቕዎ ነይሮም። ግን ኣብዚ ተስፋ ክቆርጽ የደለየ። መብዛሕትኦም እዞም ምስኡ ዝኸዱ ቆልዑ ተስፋ ቆሪጾም ተመሊሶም ቤተሰብ ይሕሸና ኢሎም። ክርስቲያኖ ሮናልዶ ግን ኩሉ ሻዕ ንግሆ ክለዓል ተሎ ኣነ ኣብ ዓለምና ካብዞም ዘለዉ ብሉጻት ኩዕሾ እግሪ ተጫወቲ ሓደ ክኾን እየ ብምባል ዓርሱ ሞቲቬሽን እናገበረ ኩዕሾ እግሪ ኣስጢሙ ሒዝዋ። ግን ኣብዚ ና ክርስቲያኖ ሮናልዶ ህይወት ና ኩዕሾ ዘመኑ ገና ከይተጀመረ ዓብዪ ዝኾነ ለተዓናቕፍ ሽግር ተፈጢሩ። እዞም ሓኻይም ንክርስቲያኖ ሮናልዶ ና ልቢ ድኻም ዓብዪ ዝኾነ ሽግር ከም ዘለዎ ነጊሮሞ። እና ንክርስቲያኖ ሮናልዶ እዚ ኩዕሾ ህይወቱ ገና ጀሚሩ ከየስተማቐራ ብቐሊሉ ያው ለዓፂ ዓይነት ኣጋጣሚ እዩ ነይሩ። ግን ክርስቲያኖ ሮናልዶ ነዚ ነገር እዚ ገጽክዎ የደለ። እና እዞም ሓኻይም ሰርጀሪ ከም ዘድልዮ ይነግርዎ። እና መብዛሕትኡ ሰብ እንታይ ምባል ጀሚሩ፣ በቃ መሕዘኒ ቆልዓ፣ እዚ ቆልዓ እዚ ገና ብቕዓቱ ርኢና ሃይመኑናዮ፣ ሕዚ ሰርጀሪ ገይሩ በቃ ክሞቶ እዩ፣ በቃ ዓቕሙ ኩሉ ክፈርስ እዩ እናበሉ ኩሎም ንክርስቲያኖ ሮናልዶ ያው ሓዘኖም ምግላጽ ጀሚሮም። ክርስቲያኖ ሮናልዶ ያው ናብ ሰርጀሪ ኣትዩ ሰርጀሪ ገይሩ ይምለስ። ግን ማንም ሰብ ብለይተጸበዮ መንገዲ ክርስቲያኖ ሮናልዶ ድሕሪ ሰርጀሪ ምግባሩ ካብ ዝነበሮ ብላዕሊ 1000 ዕጽፊ ጎቢዙ መጺኡ። ቀትሪ ኮነ ለይቲ ጠንኪሩ ትሬኒንግ ምስራሕ ጀሚሩ። እዞም ቲምሜቱ ወይ እንደገና እዞም ምስኡ ዝሰርሑ ደቂ ክለቡ ከይዶም ክድቅሱ ተለዉ እሱ ቀትሪ ኮነ ለይቲ ቅድሚኦም እናመጸ ትሬኒንግ ገይሩ ምስኦም ማዕረ ድሕሪኦም እናወጸ ቀትሪ ኮነ ለይቲ ጻዕሪ ብጻዕሪ ገይሩ ኩዕሾ እግሩ ህይወት ኢሉ ምስራሕ ጀሚሩ። እና መብዛሕትኦም ኣሰልጠንቲ ኮነ ተጫወቲ ንክርስቲያኖ ሮናልዶ ከምዚ ብምባል ይፈልጥዎ። ዋላ እሱ ቲኔጀር እናሃለየ ሻምፒዮን ናይ ምዃን ሜንታሊቲ ከም ዝነበሮ ብዙሓት የውግዕሉ። እና ኸዚ ክርስቲያኖ ሮናልዶ ወዲ 17 ዓመት ኮይንዎ እኒኦ። እና እስካዕ ሕዚ ኣብ ስፖርቲንግ ሊዝበን ይጫወት ኣሎ። እና ኸዚ ማለት እዩ ዓለም ሙሉእ ብለደንቕ ዓቕሚ ንስፖርቲንግ በቃ ዋና ዓንዲ ሕቖ ብምዃን ቀፂሉ። ፍጥነቱ፣ ስኪል፣ ኩዕሾ ኣተሓሕዛ ኩሉ ክበሃል ብልኽእል ደረጃ ክርስቲያኖ ሮናልዶ ብቑዕ ዝኾነ ፕሮፌሽናል ኩዕሾ እግሪ ተጫዋቲ ኮይኑ። ሕዚ ግዚኡ 2003 ከም ኣቆፃፅራ ፈረንጂ። ስፖርቲንግ ሊዝበን ምስ ና እንግሊዝ ሓያል ዝኾነ ክለብ ጋንታ ማንቸስተር ዩናይትድ ና ምሕዝነት ጨወታ ነይርዎም። እና ንክርስቲያኖ ሮናልዶ ፕሮፌሽናል ኩዕሾ ዓለም ዝጨበጠሉ ግዜ ነይሩ። ክርስቲያኖ ሮናልዶ ምስ ኩዕሾ እግሪ ዓብዪ ዝኾነ ግንኙነት ንክህልዮ እዚ ጨወታ እዚ ዓብዪ ዝኾነ ኣስተዋፅኦ ነይርዎ። ማንቸስተር ዩናይትድ እና ስፖርቲንግ ሊዝበን እና ክርስቲያኖ ሮናልዶ ንና ማንቸስተር ዩናይትድ ተኸላኸልቲ ወይ እንደገና ዓፀውቲ ከም ለይነበሩ ገይሩ ደማሲስዎም። ማንቸስተር ዩናይትድ እስካዕ ለይመስል ንዞም ዓፀውቲ ኩሎም ብናስከረ ሽት ላወቕዐ ዘግ ኣቢልዎ። እና ሽዒትኡ ና ማንቸስተር ዩናይትድ ኣሰልጣኒ ነበሩ ሰር ኣሌክስ ፈርጉሰን ናዚ ተጫዋቲ ወይ እንደገና ና ክርስቲያኖ ሮናልዶ ታለንት ምስ ረኣዩ ወይ እንደገና ሃርድ ወርክ ምስ ረኣዩ ብጣዕሚ ተገሪሞም። እና እሶም ጥራሕ ይኾኑ እዞም ተጫወቲ ባዕሎም ለ ንሰር ኣሌክስ ፈርጉሰን እናኸዱ እዚ ተጫዋቲ እዚ ከምልጠና የብሉ፣ ዩናይትድ ክመፅእ እኒአዎ፣ ምሳና ክጫወት እኒአዎ ብምባል ንሰር ኣሌክስ ፈርጉሰን ይነግርዎም ነይሮም። እና ክርስቲያኖ ሮናልዶ እዚ ድኻ ኮይኑ ዝተወለደ ኣብ ሜድርያ፣ ሕዚ ኣብ ስፖርቲንግ ሊዝበን ዝጫወት ዝነበረ፣ ብክባር ዝኾነ ዋጋ ናብ እንግሊዝ ማንቸስተር ዩናይትድ ፈሪሙ፣ 7 ቁፅሪ ማልያ ሒዙ እና ካብ ማንቸስተር ዩናይትድ ነበረ ህይወቱ ያው ምንጋር የድሊ፣ መብዛሕትኹም ትፈልጥዎ ኢኹም። ድሕሪ ማንቸስተር ዩናይትድ ብቕዓት ዘርአዮ 2007/8 እዩ ዝገበሮ ነገር ያው ምንጋር የድለይ፣ መብዛሕትኡ ዝፈልጦ ሰብ እዩ። ቅድሚ እዚ ኢለ ይፍለጥ ነይሩ እና ዝና ቅድሚ እዚ ከምዚ ዝረኣናዮ ይመስል። እና ሕሰብዎ፣ ካብ ሓንቲ ድኻ ዝኾነ ዓዲ ናብ ኒኦም ዝበሃል ማንቸስተር ዩናይትድ ማድሪድ ናብ ለይኸዶ ከተማ የለ። እና እዚ ካብ ኩዕሾ እግሪ ሓሊፉ ብዙሕ ዝኾነ ከምህር ዝኽእል ነገር እዩ። ተስፋ ትቆርፅ ከም ለይብልካ ወይ እንደገና ኢድኻ ትህብ ከም ለይብልካ፣ ዝኾነ ነገር ተስፋ ትቆርፅ ትሓስብ ተለኻ ክርስቲያኖ ሮናልዶ ኣስታዊስካ ካበይ ናበይ ከም ዝመፀ ርኢኻ ተስፋ ክትሰንቕ ወይ እንደገና ተስፋ ትሕዝ ዝገብረካ ዓይነት ታሪክ እዩ። እና ነዚ ቪድዮ እዚ እስካዕ ሕዚ ስለ ዝተኸታተልኩሞ እናመስገንኹ፣ ያው እዚ ስቶሪ እዚ ወይ እንደገና እዚ ታሪክ እዚ ኢንስፓየር ተገይርኩም ወይ እንደገና ተነቓቒሕኩም ላይክ፣ ሰብስክራይብ፣ ሼር እናገበርኩም ንዓየ ድጋፍ ንክትህቡኒ ይነግረኩም። ናብ ካልእ ከምዚ ዓይነት ካልኦት ዝገራርሙ ዝኾነ ታሪኻት እስካዕ ንጋነ ሓደሽቲ ዝኾንኩም ሰባት ሰብስክራይብ እናገበርኩም፣ ኣብቲ ነባራት ላይክ እናገበርኩም፣ ካብዚ ብላዕሊ ካሊእ ክስርሐልኩም ትደልይዎ፣ ክመዓራረ ትደልይዎ ነገር ተሃልዩ ኣብ ኮመንት እናነገርኩምኒ ንካልእ ከምዚ ዓይነት ዝገርም ቪድዮ እስካዕ ንጋነ ቀኒታ።